ኣብዚ ኣብቲ ቤተ መቕደስ ዝርከባ ልዕሊ 25,000 ኣናጹ ተራ ፍጡራት ዘይኮናሲ ናይ ቀደም ሰባት ማለት ዳግመ ውልደት ዝረኸቡ ናይ ካርኒማታ ኣዝማድ ተባሂለን ድማ ይእመን። ናብዚ ቤተ መቕደስ እዚ ክትኣቱ እንከለኻ እቲ ቀዳማይ ክትገብሮ ዘለካ ነገር ብስነ ስርዓት ጫማኻ ምውጻእ እዩ። ኣብዚ ቦታ እዚ ሰለስተ ዘገርሙ ሕግታት ድማ ኣለዉ። እቲ ቀዳማይ ሕጊ ንሓንቲ ካብዘን ኣናጹ ብጌጋ እኳ እንተረጊጽካያ ወይ ብጌጋ እኳ እንተቐቲልካያ ከቢድ ሓጢኣት እዩ። መቕጻዕቲ ናይዚ ድማ ካብ ወርቂ ወይ ከዓ ብሩር ዝተሰርሐ ናይ ኣንጭዋ ምስሊ ገዚእኻ ምሃብ ናይቲ ቤተ መቕደስ ናይ ኣናጹ ዘይምሕር ቀዳማይ ሕጊ እዩ። እቲ ካልኣይ ሕጊ ድማ ሓንቲ ኣንጭዋ ኣብ ልዕሊ እግርኻ ተሳጊራትካ እንተሓሊፋ ከም ዓብዪ ዕድልን በረኸትን ይቑጸር። ብዙሓት ሰባት ድማ ነዚ ዕድል እዚ ክረኽቡ ንሰዓታት ሃንቀው ኢሎም ይጽበዩ። እቲ ሳልሳይን ዘገርምን ሕጊ ድማ እተን ኣናጹ ዝበልዖ ወይ ድማ ዝሰተይኦ መግቢ ብቋንቋ ህንዲ ፕራሳድ ኢሎም ይጽውዕዎ ማለት እዩ። እዚ ፕራሳድ እዚ ከም መግቢ ከም ቅዱስ በረኸትን ስለ ዝውሰድ ምእመናን ከኣ ብኽብሪ ይበልዕዎን ይሰትይዎን። ኣብ መንጎ